سبعي سي سيو هداناي نسيو سبعي نسيو دحري خمس زقبو يا سيو دحري خمس زقبو بزحات ركاشات هلقنا والبقى خمس مشالو دحري يخي كنت لمونو أقل موتي فوري حيز انه هو بقالو بالي موتي او جزا خو خفيلكي مع انت اخشت قبلك انت بخي انت قلق موتي الدحر ودهيك وديت لمني يول نبب بكبريا للدرادر عند سو አልፈልግሽም ካለኝ ይሄው በሩ ነው ምለው ምንም ብወደው አልፈልግሽም ያለ መፈለግ አይደለም አፉን ወጥቶ አልፈልግሽም ይለኝ ያለ መፈለግ ስሜት ያሳየኝ ቀን እናቴ ትሙት ይሄው በሩ ማሰላማ እኔ ብቻዬን መኖር እችላለሁ ኔቨር ግን ክብሬን ዝቅ አላደርግም ለማንም ሰው ብዬ አንድን ሰው እስከፈለገኝ ድረስ እፈልገዋለሁ سلام فتوات تخاتلتي كعب سلام مصاخم لو معلت حيزلكم زي مصاخم مدب جماعه مدب انتي تمخرون الزبل حنت حفتي زي صحافه اللي زانتا اي حيزلكم مصي كما قدام اذن اب متو سمعكم ون حواتنا ملؤ فيديوين اب تيك توك سلا زرخبكو زي حساب اندما نزا زانتا ملسي خونيو الى سلا زامن كله بطعمون سلا زدغفكو زي زهابو حساب اي حيزين مصي زلخو زانتا ام بيوم سوداخو مجمريانا تنكسمعكم ايه قصيل دما انا ون حسابي كوسخلاي اسخاتكم ون زانتا اسمعكم سوداهم كم تلمود حسابكم من مخرخومن اب كومنت نختصفرولا اقديمه بتحتنا كلابوكم يفوتو نابزانا يزحفتنا زانتا كبلكم سناي مكتتال اذا يزحفتنا زانتا كم زيات بل سلامتا يبصحخي ابيوي عركلني انا بفقرو مستشنفكوس بقات صغيروني كتنكريله كاب ميديا موصا سلك معصاو جميره جن بقا مرسعابيني انت ايز قبرو اي قدسلين انت دويله قلطيفو ايل علون صحيفلو قلطيفو اي ملسن ابدس زبلو اي زملس انت يكون كان تبلك وخع انت يكون يلكي سلام هابني عرفت هابني وين بعرفت زهباني كخيدي يبلن كل جيغاناتي مخانو ينغرني انت دليخي نفلاله يبلن انا سلازفقرو انا اي يقرتاي لزلمنو دغاغيمه انت زي دويللو ايل علون كنكون السوي دغاغيمو زدول نيرو استراخبنا ግን እና ጸንሐ ቀይር ይሉን ቆርጫጭ ይብለኒ በታዝ ጎደለትኒ ጎዲላት ከኢሉ ባአይ ጸርፈን ሎሚን ተዘይለሚነየው አይዕረቀንን አይልዕለን ህልኸን ፍቅረን ተሓዋዊስኒ አነስ ወደ ዘይ መርጽ አጓል መኻነ እዩ ዝነግረኒ ንሱ ግን አጓላት ይፍቅሮ እየን ዋላ ጀዋሉ ገልቢጡ የርየን እዩ ንሱ አብ ዝፈቀዶ ጥራሕ ኢና ንራኸብን እንደዋወለን አብ ስደት በይነይ ከቢዱኒ እንተ አየዝ ገብሮ زبيلي زانتا سخاتكم بحث نزيم تدولالهم قال ملتات عودات انا honestly كم استمكحت قال خي مسلكن موتي ولا بفقرو موتي don't call him don't call no داعي تدول له because the thing you have to understand سبعي سي سيو هداناي نسيو سبعي نسيو دحري خمس زقبو يا سيو دحري خمس زقبو بزحات ركاشات هلقنا والبقى خمس مشالو دحري يخي كنت لمونو أقل موتي فوري حيز انه هو بقالو بالي موتي او جزا خو خفيلكي مع انت اخشت قبلك انت بخي انت قلق موتي الدحر ودهيك وديت لمني you will never be respected he will never respect you any ساعات زلو ورئس زلو حنقول له ود تبعتي ابكم اي بصحكني ولا سخ خلها جيجنا نحتاج خي قريتات بلو اوف كورس ناس جيجات خوين تكون ነገር ترى يكون جن بحلفي نحنا خمدك انستيونا حامقه disrespect زغبرنا سب عدل نهبو خلاص جيزي disrespect زغبرك سب عدل تهيبكيو منجا فقادي خطبيه دلخي more disrespect خغبرك حنساب انت disrespect يركي كدغمو يخلاي غيزي مجمرتا كونفيس كونكو تخونا تردو ان كامز خمس اكسكيوز غير كل تخون ساسا غيزي اندحكم غيرك كن ترينينج يدغبرك دلو انت عن ريليشنشيب امصاس افت قداماي زي طعايه دحراي طعيني بكبريا للدرادر عند سو አልፈልግሽም ካለኝ ይሄው በሩ ነው ምለው ምንም ብወደው አልፈልግሽም ያለ መፈለግ አይደለም አፉን ወጥቶ አልፈልግሽም ይለኝ ያለ መፈለግ ስሜት ያሳየኝ ቀን እናቴ ትሙት ይሄው በሩ ማሰላማ እኔ ብቻዬን መኖር እችላለሁ ኔቨር ግን ክብሬን ዝቅ አላደርግም ለማንም ሰው ብዬ አንድን ሰው እስከፈለገኝ ድረስ እፈልገዋለሁ እስከወደደኝ እወደዋለሁ እስካከበረኝ አከብረዋለሁ ያለ መፈለግ ስሜት የተሰማኝ ቀን ማሰላማ ይሄንን ደሞ ለማድረግ ቆንጆ መሆን ዕውቀት ሀብት አይጠይቅም ክብር ብቻ ነው የሚጠይቀው ክብር ራስሽን ካከበርሽ ዋጋሽን ሁላችንም እኩል ነን ባይዘው ቆንጆ ሆንሽ አስቀያሚ ሆንሽ
እውቀት ኖረሽ መሀይም ሆንሽ ማንም ሁኚ ማን ሁላችንም 9 ወር ነው ተረግዘን የተወለድነው። ማንም ከማንም አይበልጥም። ማንም ሰው ከአንድ ሰው በልጣለሁ ብሎ ከተሰማው ጥንቅር ይበል። ሴት ጓደኛ ሆነች ቦይፍሬንድ ሆነ ባልሆነ እኔ ዝቅ አድርጎ አይቶ ራሱን ከፍ አድርጎ የሚያይ ከሆነ አያገኘኝም ከጎኑ ኔክስት ታይም። ከክብር የሚበልጥ ነገር የለም። ስለዚህ ራስሽን ጠብቂ፣ ራስሽን ውደጂ፣ ስሪ ስራ። ልጆች አሉኝ በልጆቼ ምክንያት መስራት አልችልም ወጥቼ ካልሽ ኦንላይን ላይ ስሪ። እዛ በአማርኛ ክትዛረብ ዝሰማዕኹምዋ ሓቢባ ማለት ኣብ ሚድያ ብዙሕ ሰብ ዳውን ዝገብራ ቁመታ ብጣዕሚ ሓፃር ስለ ዝኾነት እግራ ዓራት ታኒካ ዘይብልዋ ዓይነት ቃል የለን። ቁመታ ጠጠው ኢላ ክትረአ ከላ በቃ ብዙሕ እዮም ዝዛረብዋ። በስናና ይፀርፍዋ፣ ብመልክዓ ይፀርፍዋ፣ ፀጉራ ሓፂር ስለ ዝኾነ ብፀጉራ ይፀርፍዋ። ብዘይ ይፀርፍዋ ነገር የለን። ዝበዛሕና ደቂ ኣንስትዮ ነድንቃ ኢና። ምክንያቱ ንሳ መርኣያ ኣዶ መርኣያ ጓል ኣንስተይቲ ጠንካራ ስለ ዝኾነት ጓል ኣንስተይቲ እንታይ ከም ዝኾነት እንታይ ትገብር ከም ዘለዋ ከመይ ጌራ ካብቲ ዘላቶ ክትወፅእ ከም ዘለዋ ብተግባር ተርኢ ጠንካራ ኣዶ ስለ ዝኾነት ዝበዝሕት ጓል ኣንስተይቲ ብጣዕሚ እያ ተድንቃ። ግን ገለ ዘየድንቃ ኣዋልድ ኣብ ጎኒ ኣወዳት ኮይነን ዘድንቅዋ ኣወዳት ኣለዉ ብዙሓት እውን ዘየድንቅዋ ኣለዉ። ብፍላይ ከምዚ ናይዚ ዓይነት ኣፍቃር እንድሕር ሃልዩ ንምንታይ ከምዚ ኢልክ ትልምን ንምንታይ ከምዚ ትኾነ ንምንታይ ከምዚ ትኾነ ኢላ ክትመክር ከላ ፌክ ኣካውንት ከፊቶም ገልቢጦም ፎቶ ገልቢጦም ብዙሕ ነገራት ገይሮም እዮም ፖስት ዝገብርዋ። ምክንያቱ ደቂ ኣንስትዮ ካብቲ ዘለዉ ደረጃ ክወፃ ዘይደሊ ዓይነት ባህርያት እንድሕር ሃልይዎም ካብታ ዘለዉ ኣጌጋ ንኽወፃ ትምኽረን። ካብታ ዘለዉ ኣጌጋ ንኽወፃ ዝምኽረን ወለ ነወዳት ዝፀርፎም መዓት ፀርፎም ኣለዉ ኣዋልድ ክምኽሩ ከለዉ ወለ ንዓኣ እውን ብዙሓት ዝፀርፍዎ ኣለዉ። ካልኦት ከምኣ ዝምኽራ እውን ዝፀርፍዎን ኣለዉ። ንምንታይ ካብቲ ዘለዉ ኩነታት ተን ደቂ ኣንስትዮ ካብ ጌግአን እንድሕር ተኣሪመን ጥቕሞም ስለ ዝጎድሎም ጥቕሞም ክጎድሎም ስለ ዘይደልዩ ንሶም እቲ ዝስምዖም ዝነበረ ዝተሓተ ደረጃ ዓርሲ እምነቶም ብተን ዝልምንኦም ብተን ዝሰግዳሎም ደቂ ኣንስትዮ እንድሕር ዝሽፍንዎ ነይሮም ንሶም ዓርሲ እምነት ከም ዘይብሎም ደቂ ኣንስትዮ ተደለይቲ ከም ዘይኮኑ እንድሕር ዝኣምኑ ኮይኖም እሞታ ጓል ኣንስተይቲ ብዘይ ፍላጣ ትልምኖ ትሰግደሉ ንሱ በቃ ዝዓበየ ደረጃ ከም ዘለዎ ዝነገሰ ንደቂ ኣንስትዮ ማንም ጓል ኣንስተይቲ ከም ትደልዮ ከም ዘይተኣውየ ዓይነት ስምዒት ክስምዖ እንድሕር ደኣ ኮይኑ ብኣኣ ዝሽፍኖ እንድሕር ደኣ ኮይኑ ኩሉ እቲ ጌጋ እንድሕር ደኣ እታ ጓል ኣንስተይቲ ኣሚናቶ እንድሕር ከምዚኦም ዓይነት ኣወዳትን ኣዋልድን ኣቦታትን መኺሮም እንድሕር ካፍ ዘላቶ ደረጃ መስመር ኣውፅኦምዋ እቲ ዝረኽቦ ዝነበረ ጥቕሚ ክረክብ ስለ ዘይኽእል ግዴታ እዩ ነቶም ዝመኽሩ ክፀርፍ ዋላ ኣዋልድ እውን ከምኡ። ስለዚ እዛ ሓቢባ ሓዳር ኣለዋ፣ ክልተ ቆልዑት እውን ኣለዋ። ወዲ ማለት ከመይ ኢሉ ክዓቢ ከም ዘለዎ ወዲ እንታይ ምዃኑ እታ ጓል ከመይ ኢላ ክትዓቢ ከም ዘለዋ ማለት እንታይ ዓይነት ሓላፍነት ክትወስድ ኣለዋ ከመይ ጌራ ክትጥንቅቕ ኣለዋ ኣብ ሚድያ ሰብ እናርኣያ ብተግባር ብቓላት ንባዕሉ እያ ብተግባር እያ ተምህሮም። ከመይ ጌራ ሃኒፃ ካብ ትዕብዮም ካብቲ ዝምልሱላ መልሲ ካብቲ ዘርእይዋ ስነ ስርዓት ብዙሓት ኣዴታት ዝመሃራን ብዙሓት ኣዴታት ዘመስግንኣን ዝድነቃላን ኣዶ እያ። ሓዳር ኣለዋ፣ ሓዳራ ቀጠቢላ ትመርሕ። እቲ ዘርእይዋ ሰብ ዝፀርፋ ብቲ ዝጭቁና ብቲ ቁመታ ብመልክዓ ብፀጉራ ብዙሕ ሰብ ክፀርፋ ኣብ ሚድያ ብሚድኡ ምልክት እናውፅኡ ደው ኢላ ፖስተር ዝገበረታ ፎቶ ምን መይ ይመስላን? ንሳ ኩሉ ግዜ ኣስናን ክዘይተእስር ክብልዋ ከለዉ ኣስናነይ ኣምላኽ ይሂውኒ ይፈትወየ፣ ፀጉር ክቆርጫጭ ክብልዋ ከለዉ ፀጉረይ ኣምላኽ ይሂውኒ ይፈትወየ፣ ቁመተይ እውን ይፈትወየ። ካብቲ ኣምላኽ ዝሃበኒ ዝነኣሰ ነገር ትብልዎ ንስኻትኩም እቲ ኣምላኽ ዝሃበኒ ዝዓበየ ነገር እቲ ኩሉ ከም ፀጋ ክቕበል ዝኽእል ጥንካረይ ንሱ እየ ዝርኢ። እቲ ዘለኒ ሙሉእ ዓይነ ብርኪ እቲ ዘለኒ ሙሉእ ጥዕና ንሱ እየ ዝርኢ። ንሱ ስለ ዘለኒ ንሱ ስለ ዝርኢ ጠንካራ ስለ ዝኾንኩ እየ ኣነ ብዙሕ ነገራት ቀይረ ኣብ ዘለኽዎ ደረጃ በፂሐ ዘለኹ። ብጥንካረይ ኣብዚ ዘለኽዎ ደረጃ በፂሐ ዘለኹ። እዚ ዘለኽዎ ቀይረ ዘለኹ። ብጥንካረይ ኣብ ሚድያ ወፅየ ንብዙሓት ደቂ ኣንስትዮ ዝቕይር ዘለኹ ጠንካራ ስለ ዝኾንኩ ናታትኩም ኣድናቆት ናታትኩም ፀርፊ ናታትኩም ውርደት ምንም ስለ ዘይመስለኒ ልዕሊ ማንም ከዓ ነፍሰይ ባዕለይ ጥራሕ ስለ ዘድንቃ ካብ ሰብ ኣድናቆት ስለ ዘይፅበ ዋጋ ነፍሰይ ባዕለይ ስለ ዝፈልጥ እየ ኣብ ዘለኽዎ ደረጃ በፂሐ ዘለኹ ኢላ እያ ትምልስ። በቃ ብመልሳ ብጣዕሚ ክንትገረማ ካብዚ ሕጂ ክትዛረቡ ዝሰማዕኽና ነገር ማለት እዩ። ንሳ ከምዚ ገይሮም እናዋረድዋ እናፀረፍዋ ከለዉ ኣብ ኢትዮጵያ ኣብ ዓብዪ ድርጅት ኣምባሳደር ኮይና ብሚልዮናት ደመወዝ ተቆፂራ ትሰርሕ እያ። ኣብቲ ዝተፀውዐቶ ሰዓት ናብ መድረኽ ዓለም ወፅያ ብቲ ዘለዋ ቀሞት ብቲ ዘለዋ ነገር ምንም ከይሓፈረት ብዓርሰ እብነት ትዛረብ። ካብቲ ዘላቶ ስደት ኣብ ዝተፀውዐቶ ሰዓት ናብቲ ተሸይማቶ ዘላ
ድርጅት ናኡና ተመላለሰት እያ ትሰርሕ ብጣዕሚ እያ ጠንካራ ብዙሕ ቦታታት ትኸይድ ጓል እያ ማለት እዩ ካፍተን ምስኣ ዘለዋ ብቁመት ብመልክዕ ብኩሉ ነገር ዝበልፃ ንሳ ብኩሉ ነገርን ካብኣተን ንታሕቲ ከም ዝኾነት እናተዛረዋ ብስልጣን ግን ንሳ እያ ትበልፀን ስለዚ ንሕና ኣብ ስደት ዘለና ደቂ ኣንስትዮሲ ብዙሕ ዋጋ ንኸፍል ብዙሕ ንሽከም ብዙሕ ሓላፍነት ልዕሊ ዓቕምና ሓላፍነት ተሸኪምና ብዙሕ ፈተናታትና ማንም ኣጆኹ ዝብል ዘይብልና ዝሕግዘና ዝርኤና ዝሰምዐና ዘይብልና ባዕልና እዚ ኩሉ ንሓለፍና እናተቃለስና ምስ እዚ ኩሉ ጥንካረና ምስ እዚ ኩሉ ጅግንነትናሲ ፀገምና ካብ ሰብ ኣድናቆት ንፅበ ሰብ ናትና ጅግንነት ናትና ጥንካረ ናትና ፅቡቕ ባህርያትና ናትና ጥንኩር ጎንና ሰብ ክፈልጠልና ሰብ ክምልሰልና ኢና ንፅበ መብዛሕቲና ግን ጌጋ እዩ ማንም ይኹን ማንም መሓዛኽት ይኹን መሳርሕትኺ ይኹን ማንም ይኹን ዘድንቐክ ተኾይኑ ፅቡቕ እዩ ካብ ትፈትዎ ኣድናቆት ክትረክብ ከለኻ ፅቡቕ እዩ ኣድናቆት ዘይረኺብክ ግን ብፍላይ ከምዚ ዓይነት ኣፍቃር እንድሕር ሃልይኪ ወይ ከምዚ ዓይነት መቕረብ እንድሕር ሃልዮምኺ እንድሕር ደኣ እቲ ዘሎ ፅቡቕ ነገርኪ ብዜሮ ኣራቢሖም ዳውን ዝገብሩኽ እንድሕር ደኣ ኮይኖም ልዕሊ ማንም ንስኺ ነፍስኺ መጀመርያ ንስኺ ካብኣቶም ኣድናቆት ከይተፀብኺ ክትኣምንያ ኣለኪ ትፈልጥያ ኣለኪ ኣነ ጠንካራየ ኣነ ጅግናየ ፀጉርኺ ሓፂር እዩ በቃ ኣሚን ኢልክ ተቐበል እዩ እቲ ዘለክ ፅቡቕ ነገር ረአይ ንኣብነት ፀጉርኺ ሓፂር እንድሕር ደኣ ኮይኑ ፅቡቕ ቁመት ወይ ፅቡቕ መልክዕ ገፅ እንድሕር ሃልይኪ ንሱ ረአይ እቲ ዘለክ ድኹም ጎኒ ከም ድኹም ጎኒ እቲ ዘለኪ ዝጎደለ ነገር ዝመስለኪ ከም ዝጎደለ ከም ፀጋ እዚ ዘለክ ጥንኩር ጎኒ ከዓ ከም ሓደ ጥንኩር ጎኒ ጥራሕ ጌርኪ ኣሜን ኢልክ ተቐቢልኪ ልዕሊ ማንም ሰብ ከየድንቐኪ ንስኺ ኣነ ጀግናየ ኣነ ጠንካራየ እቲ ዘለኒ ዝጎደለ ነገር ዘይኮነ እቲ ዘለኒ ዝበለፀ ነገር ክርኢ እዩ ዝግበአኒ ኢልኪ ክትኣምኒ ዘለኪ ስለዚ ኣፍቃሪ ክባዕልኺ እንድሕር ደኣ ፀጉሪ ሓፂር ኢልክ ትጭነቕ ርእዮኪ እዩ ደጋጊሙ ብትዘለኪ ድኽመት ብትዘለኪ ንምንታይ ሓፂር ኮይኑ ንምንታይ ከምዚ ኮይነ ንምንታይ ፀላም ኮይነ ንምንታይ ቀያሕ ኮይነ ኢልክ እንድሕር ደኣ ትዛረብ ኮይንኪ ደጋጊሙ እንድሕር ደኣ ንሱ ትሕቲኡ ከም ዝኾንክ ክስምዐክ ደልዩ እንድሕር ንሱ ክትልምንዮ ክትሰግድሉ እንድሕር ደልዩ ደጋጊሙ ብታ ጉድለትክ ምዃና ዝኣመና ብታ ትፀልእያ እዩ ዝወቕሰኪ ቀዳማይ ነገር ከምኡ ዓይነት ኣተሓሳስባ ዘለዎ ልክዕ ከምዘን ኣብ ኣሕዋትክን ክዛረቡ እሰማዕ ክነን ሓቀኛ ኣፍቃሪ ኣይኮነን ሓደ ሓቀኛ ኣፍቃሪ ከምኡ ዓይነት ቃላት ክዛረበከ ይኽእልን ሓደ ሓቀኛ ኣፍቃሪ ከምኡ ገይሩ ዓርሰ እምነትኪ ብኩሉ ነገርኪ ዝተሓትክ ከም ዝኾንኪ ንሱ ካባኸ ዝለዓለ ምዃኑ ንኽስምዐኪ ኣይገብርን ካልኣይ ነገር ከዓ ልክዕ ከምተን ኣብዛ ቀዳሚት ሓፍትና ዝሰማዕኹኑ ኣብዛ ትግርኛ ትዛረብ ዝሰማዕኹኑ እሰይ ሓደ እንድሕር ደኣ ኩሉ ግዜ ትልምንዮ ኮይንኪ እቲ ለመና ይፈትወዩ ይለምደዩ ኩሉ ግዜ እናለመንኪ ዋላ ንሱ እናደለየ ዋላ ንሱ ክልምነኪ ይቅርታ ክሓተክ እናደለየ ንስኺ ክትለምድዮ ከም ዘለኪ ግዴታኽን ዋጋኽን ምዃኑ ኣሚኑ እዩ ንሱ ዘላምደክ ማለት እዩ ሓደ ይለምደክ እዩ ኩሉ ግዜ ግዴታ ይኽስኽ እናለመንክ ክትነብሮ ትኽእል እናለመንካ ፍቕሪ ይኹን ሓዳር ክምስረት ኣይኽእልን ለመና በቃ ንቁሩብ ግዜ ጥራሕ ክትሕዝዮ ትኽእል እምበር ንኩሉ ግዜ ንብዙሕ ዓመታት ብለመና ክትሕዝዮ ይትኽእልን ሓንቲ መዓልቲ ንሱ ትለመና ምስ ፀልኦ ምስ መንዎ ወይ ንስኺ ትለመና ምስ ደኸመኪ ህይወት ተቋርፁ እየ ሓደ ወዲ ምሳኺ ንኽፀንሕ መጀመርያ ኣፍቂርኪ ዋጋ ከፊሉ መስዋእቲ ከፊሉ ክመፀክ ኣለዎ ዝኾነ ነገር ይሃሊኺ ዝኾነ ነገር ዝጎደለ ነገር ይሃሊኺ ወይ ቀያሕ ኩኒ ፀላም ኩኒ ግን ዓርሰ እምነት ይሃሊኺ ነፍሲ ክፍተዊ ጉድለትኪ ይኹን ጥንኩር ጎኒ ኩሉ እመንሉ ዋጋ ከፊሉ ክመፀክ ከም ዘለዎ ወዲ እመን ኣፍቅር እዮ ኣኽብር እዮ ተሰጋጊኺ ይቅር ተሕተት እዮ ነገር ግን እናለመንኪ ኣብ ህይወት ክተፅንሕዮ ብምንም ተኣምር ክትስማዕማዕ የብልክን ሓደ ኣፍቂረና ንየን የፍቅራንየን ኢሉ መሰንጀሩ ገልቢጡ ዘርኤክ ንስኺ ተኣምኒ ዝፅዕር ዘሎ ማንም ጓል ክተፍቅሮ ኣይትኽእልን እንድሕር ደኣ ኣታሊልዎን ከምቲ ዘታልለክ ዘሎ እንድሕር ደኣ መልኣኽ መሲሉ ቀሪብዎን ግዴታ ክታልላ እየ እዚ ከም ሓደ ጅግንነት ዘይኮነ ከም ሓደ ተፈቃሪ ዘይኮነ ከም ሓደ ዓርሰ እምነት ዘይስምዑ ከም ሓደ ፅቡቕ ስነ ምግባር ዘይብሉ ከም ሓደ መታለሊ ብምትላል ዝኣምን ኣብ ቅድሚቶም ሙሉእ ዓርሰ እምነት ዘለዎም በሰላት ዝበሃሉ ኣወዳት ዝሰርሖ ዘሎ ስራሕ ንዕኡ ውርደት እዩ ከማኺ ገና ባህርያቱ ዘይተረድኦ ተጓል ግን ንዕኡ ከም ሓደ ጅግንነት ገይሩ እዩ ነቲ ዝጎደለ ዓርሰ እምነቱ ነቱ ዘይተደላይነት ዝስምዖ ስምዒት እዩ ብትናትክ ለመና ዝሽፍኖ ስለዚ እዚ ክትኣምንሉ ኣይብልኽ ንስኺ እውን ተደላየት ምዃንኪ ክተርእዮ እዩ ዘለኪ እንድሕር ደኣ ጠንካራ ኮይንኪ እንድሕር ደኣ ንስኻ ዓርሰ እምነት ሃልይኪ እንድሕር ደኣ ብዙሕ ፈተናታት ክባዕልኽ እናመከትክ ንቕድሚት ትስጉሙ ጓል ኮይንኪ መዓተ ሽሓት ዝቑፀሩ ኣወዳት ክደሊ ኮይ ግዴታ እዩ ኩሉ ዝደልየካ ኣፍቃሪ ኣይኮነን ኩሉ ተፈቒረ ዝብል ኩሉ ክትልሙኖ ዝደሊ ንስኻ ስለ ዝተሓትካ ኣይኮነን ልዕሊ ማንም ንስኺ ደረጃ እንድሕር ደኣ ፈሊጥኪ ከምቲ ናትካ ዓይነት ደረጃ ዘለዎ ወዲ መስዋእቲ ዝኸፍለልኪ ዘፍቀረኪ ዝሓልየኪ ወዲ እዩ ክትመርፅ ዘለኪ ስለዚ ካብኡ ንኸይትፍለይ ዋጋ ንኸይትኸፍሊ ፈሪሕኺ ዘይኮንኪ እናለመንኪ ክትነብሪ ዘለኪ
ኣይኮነን ድኻው ንኽትፍለይሲ ንኽትነብሪ ንባዕሉ ዋጋ ንኸፈልኪ ክትነብሪ ዘለኺ እተን ትቕበልየን ዘለኺ ደመወዝ ንኽትቅበሊ 30 መዓልቲ ዋጋ ትኸፍሊ ስለዚ ካብ ከምዚ ዓይነት ወዲ እንድሕር ዳኣ ክትፍለይ ኮይንኪ መጀመርያ ዋጋ ክትከፍሊ ምዃን ክእመኒ እቲ ዋጋ ንሱ ከፊልኪ ድማ ናብ ዓወት ከም ዘብፅሐ ክእመኒ ስለዚ ዋጋ ንኸይትኸፍሊ ኢልኪ ምስ ሓደ ዘይኽብረኪ ዘይግደሰልኪ ዘይጭነቐልኪ ወዲ እናለመንኪ ዓርሰ እምነትኪ ነፍስኺ ተፈጥሮኺ ኣተሓሳስባኺ ብኩሉ ነገርኪ ብዜሮ ኣራቢሕኺ ንሱ ናብ መሬት ስለ ዘወረደኪ ናብ መሬት ወሪድኪ ዝሓሰረት ጓል ዓይነት ስምዒት እናተሰምዐኪ ምስኡ ምቕፃል ግን ብጣዕሚ ጌጋዩ ርግፀኛ የፅባሕ ንጎ ከጣዕሰኪ እዩ እንድሕር ዳ ዋጋ ከፊልኪ ግን ክሐጉሰኪ እዩ ስለዚ ሎሚ ፅባሕ ከይበልኪ ካብ ሎም መዓልቲ ጀሚርኪ ዋጋ ክፈሊ መስዋእቲ ክፈሊ ፅባሕ ክትሕጎሲ ኢኺ ኢለይ ኣነ ክምኽረኪ ዝኽእል لو معلتي زنبرتنا تصانحي تزيايات مثل اب قصال فيديو كسكع نراخب سسنا ينعكم باي باي